ሚኒስትሪ ሃብቲ ባሕሪ ኤርትራ ካብ ፀሃያይ ባሕሪ ቆፅሊ ሻሂ ናይ ምድላው ፈተነ ኣካይዶም ቆፅሊ ሻሂ ዳርጋ ልዕሊ 900 መዓልታዊ ወዲሰብ ዝጥቀመሉ ብምዃኑ ጥዕናዊ ረብሓታት ፀሃያይ ባሕሪ ኣብ ግምት ብምእታው ብመልክዕ ቆፅሊ ሻሂ ተዳልዩ ኣብ መዓልታዊ መነባብሮ ሕብረተሰብ ጥቕሚ ንክህልዎ ይስራሓሉሎም ሓንቲ ጓል ኣንስተይቲ ብሓገዝ ኣርቲፊሻላዊ ብልሒ ምስ ዝሞተት ኣዲኣ ተዛሪባ ተዋሳኢት ስሪን ማሊስ ብሞት ኣዲኣ ዝወረዳ መሪር ሓዘን ንምሕላፍ ኣብ ዝገበረቶ 4 ዓመት ዝወሰደ ጻዕሪ ኣብዚ ግዜ ብሓገዝ ኣርቲፊሻላዊ ብልሒ ንምውት ምስ ዝመስል ምስሊ ኣዋጊዓ ኣመንጎ በረራ ሕማም ሕርሲ ዝሓዛ ሰበይቲ ብሓገዝ ፓይለት ተገላጊላ ኣብራሪ ካብ ታይበ ናብ ባንኮክ እትጓዓዝ ዝነበረት ነፋሪት ኣመንጎ በረራ ሓንቲ ሰበይቲ ሕማም ሕርሲ ስለ ዝሓዛ ብጉያ ናብቲ ዝነበረቶ ቦታ ብምኻድ ጥዑይ ህፃን ክትገላገል ብምሕጋዙ ማዕከናት ዜና ከቃልባሉ ውዒለን ሰላም ተኸታተልቲ ሲነማ ሰመረ ኣብ ዘለኹሞ ሰላም ክትህልው እናተመነና እዋናውን ተኣማንን ሓበሬታ ናበኹም እንብለሉ ትሕዝቶ ከም ዝውናሎ እንሆና ንፈልሞ ትሕዝቶ ከም ዝውናሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ ኣገረምቲ ሓበርቲ ትሕዝቶታት እንቕርበሉ መደብ ኮይኑ ኣብ ኤርትራ ኣተክሮ ብምግባር ዝተፈላለየ ይበቅዑ ዝበልናዮም መደባት ናበኹም እንቕርበሉ መደብ እዩ ሓድሽቲ መደባት ከም ዝውናሎን ካልእን ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ ላይክ ሼር ናበልኩም ሰዓቡና ትሕዝቶና ተኸታቲልኩም ርእይቶኹም ኣብ ሳጹን ኮመንት ኣስፍሩልና ሰናይ ምክትታል ነትሕዝቶ ሲነማ ሰመረን መደባት ከም ዝውናሎን ሚኒስትሪ ሃብቲ ባሕሪ ኤርትራ ካብ ፀሃያይ ባሕሪ ቆፅሊ ሻሂ ናይ ምድላው ፈተነ ኣካይዶም ቆፅሊ ሻሂ ዳርጋ ልዕሊ 900 መዓልታዊ ወዲሰብ ዝጥቀመሉ ብምዃኑ ጥዕናዊ ረብሓታት ፀሃያይ ባሕሪ ኣብ ግምት ብምእታው ብመልክዕ ቆፅሊ ሻሂ ተዳልዩ ኣብ መዓልታዊ መነባብሮ ሕብረተሰብ ጥቕሚ ንክህልዎ ይስራሓሉሎም ፀሃያይ ባሕሪ ሓደ ካብ ኣትክልቲ ባሕሪ እዩ ብመኣዛዊ ትሕዝትኡ ሃብታም ኮይኑ ከም መግብን መድሃኒትን ኣብ ጥቕሚ ካብ ዘገልግል ብዙሕ ዘመናት ከም ዘቁፀረ ይንገረሉ ሓደ ካብ ፀጋታት ባሕሪ ዝኾነ ፀሃያይ ባሕሪ ንጥዕና ወዲሰብ ኣዝዮም ዘገድሱ ፕሮቲናት ማዕድናት ዘለዎ እዩ ገለ ካብ ረብሓታቱ ንምጥቃስ ፀሃያይ ባሕሪ ብቪታሚን K ዝሃብተመ ስለ ዝኾነ ኣብ ምዕጋት ደም ኣዝዩ ጽቡቕ ጥቕሚ ኣለዎም ብሓፈሻ ጥቕሚ ፀሃያይ ባሕሪ ኣዝዩ ብዙሕ ኮይኑ ብሕፅር ዝበለ ክግለጽ እንከሎ ኣብ ምሕቃቕ ምግቢ ናይ ምዝካር ዓቕሚ ኣብ ምዕባይ ኣብ ምድልዳል ኣዕጽምቲ ወዘተ ዓቢ ተራ ኣለዎም በተወሳኺ ፀረ ተህዋስያንን ፀረ ቆጣዕን ከምውን ቪታሚናትን ማዕድናትን ስለ ዝርከቦ ጥዕና ልቢ ከውሕዝ ከም ዝኽእል ተመራመርቲ ስነ ጥዕና ይሕብሮም ስለዚ ቆፅሊ ሻሂ ፀሃያይ ባሕሪ ካብ መሃብ ኣገደስቲ መኣዛታት ሓሊፉ ኣብ ምጉዳል ሚዛንን ማለት ምቁፅጻር ክብደት ሰብነት ምቁፅጻር መጠን ሽኮር ኣብ ኣካላትና ከምውን ኣብ ምዕቃብ ጥዕና ማዓንጣ ብዙሕ ረብሓታት ከም ዘለዎ ይሕበር ነዚ ዝተጠቐሰ ሓቂ ኣብ ግምት ብምእታው ገማግም ቀይሕ ባሕሪ ዝተፈላለዩ ዓይነት ፀሃያይ ባሕሪ ስለ ዝውንን ኣብ ምምዝማዝ እዚ ፀጋ ጻዕሪ ይግበር ከም ዘሎ ዝረኸብናዮ ሓበሬታ ይረድእ ካብ ዝተበጊሶም ኣባላት ሚኒስትሪ ሃብቲ ባሕሪ ኣብ ሃገራዊ ላቦራቶሪ ብቕዓት ዓሳ ፈተነ ምድላው ቆፅሊ ሻሂ ካብ ፀሃያይ ባሕሪ ኣካይዶም ኣብዚ ዝተገብረ ምርምር ካብ ቡናውን ቀይሕን ፀሃያይ ባሕሪ ጽቡቕ ውፅኢት ተረኺብዎ ከም ዘሎ እቲ ሓበሬታ ወሲኹ ይረድእ ሓንቲ ጓል ኣንስተይቲ ብሓገዝ ኣርቲፊሻላዊ ብልሒ ምስ ዝሞተት ኣዲኣ ተዛሪባ ተዋሳኢት ስሪን ማሊስ ብሞት ኣዲኣ ዝወረዳ መሪር ሓዘን ንምሕላፍ ኣብ ዝገበረቶ 4 ዓመት ዝወሰደ ጻዕሪ ኣብዚ ግዜ ብሓገዝ ኣርቲፊሻላዊ ብልሒ ንምውት ምስ ዝመስል ምስሊ ኣዋጊዓ እዛ ተዋሳኢት ብ2015 ካብ ሃገራት ሶርያ ንጀርመን ክትከይድ እንከላ ምስ ኣዲኣ ተፈላለያ
ኣብ ከተማ በርሊን ድማ ነታ ኢሽታሪላ ሰሜታ በኽርጓላ ተገላጊላ ወላዲታ ንጓላ ክትረኽባ ከኣኮቱር ህንጢነታ ሕደረት ይኹን እምበር ሓሳብ ልባ ከይሰመረ ወላዲታ ኣብ 2018 ብዘጋጠማ ሕማም ኩሊት ኣብ 82 ዓመት ዕድሚኣ ካብዛ ዓለም ብሞት ተፈልያ ስሪን ነዚ ስምዒት ክትገልጾም ከላ ናይ ህይወተይ መንገዲ ኣብ ምቁራጽ ልዑል ተራእዩ ነይሩዋ ንሳን ነብሰይ ብኸመይ ከፍቅራ ይኽእል ምሂራትንያ በመባል ነዲኣ ክትገልጻን ከላ ኩሉ ነገር ብሃንደበቲ ኮይኑ ጓለይ ምሰደይ ክትረኸብ ክቱር ድሌት ነይሩኒ ምስኣ ናይ ምዝርራብ ናይ መጨረሽታ ዕድል ክህልወኒ ይደሊ ነይረ ክትብል ገሊጻ ድሕሪ ናይ 4 ዓመት መሪር ሓዘን ድማ ፕሮጀክት ዲሰምበር ናይ ዝተሰመየ ንዝሞተ ሰብ ናይ ዘምስል ኣርቲፊሻላዊ ብልሒ መደብ ተመዝገባት ዘድሊ ቅጥዕታትን ሓበሬታን ብምምላእ ካብ ብዋጋ 10 ዩሮ ንሓደ ሰዓት ከተዕልል ክኢላ ስሪን ነዚ ኣጋጣሚ ክትገልጾም ከላ ሓደ ግዜ ሓቂ ኮይኑ ይስምዓኒ ነይሩ ሓደ ግዜ ድማ ካልእ ሰብ ኣምሲሉ ዝዛረበኒ ዘሎ ኮይኑ ተሰሚዕኒ ብምባል ገሊጻ መስራቲ ናይ ኣገልግሎት ፕሮጀክት ዲሰምበር ጆሰን ሮሆር ብድንገት ዝፈትውዎም ንዝኸሰሩ ሰባት ኣገልግሎት ከም ዝህቡ ይገልጽ ኣብዚ ፕሮጀክት ዝፈትውዎ ብሃንደበት ዝኸሰሩ 3000 ዝበጽሑ ሰባት ኣባላት ኣለዎም ኣመንጎ በረራ ሕማም ሕርሲ ዝሓዛ ሰበይቲ ብሓገዝ ፓይለት ተገላጊላ ኣብራሪ ካብ ታይበ ናብ ባንኮክ እትጓዓዝ ዝነበረት ነፋሪት ኣመንጎ በረራ ሓንቲ ሰበይቲ ሕማም ሕርሲ ስለ ዝሓዛ ብጉያ ናብቲ ዝነበረት ቦታ በመኻድ ጥዑይ ህፃን ክትገላገል በመሐጋዙ ማዕከና ዜና ክቀባበላሉ ውዒለን ጃካሪን ሳራንኮስ ካብ ታይበ ናብ ባንኮክ ትጓዓዝ ዝነበረት ነፋሪት እናብረረን ከሎ ሃንደበት ኣብ ውሽጢ ዝነበሩ ኣባላት ኣብ ነፋሪት ህጹጽ ጉዳይ ከም ዘጋጠመ ሓበርዎም እዚ ፓይለት ብጉያ ናብቲ ኣብ ሽቓ ቅልውላው ሕርሲ ሒዝዋ ዝነበረ ሰበይቲ ኸደ ነታ ሰበይቲ ብሰላም ከም እትገላገል ገይርዋ ኣብታ ነፋሪት ዝነበሩ ኣባላት በረራ ነዚ ኣብ ነፋሪት ተወልደ ቆልዓ ስካይ ቦይ ማለት ወዲ ሰማይ ዝብል ሳጓ ሂቦሞ እቲ ፓይለት በወገኑ ኣብ ናይ ኢንስታግራም ገጻቱ ነታ ሓድሽ ውላድ ሓቂፉ ብምስኣል ን18 ዓመታት ፓይሎት ኮይነ ሎሚ ድማ ኣብ ነፋሪት ሓድሽ ቆልዓ ክውለድ ሓጊዘ ክብል ጽሒፉ بمسارة عالمي محبر حكمنا تقعستي أب 2020 زوات مصنعتاوي صحف ካብ 1929 ክሳብ 2010 ሸሞንተን ኣብ ዘሎ ግዜ ኣብ በረራ ዝርከባ ናይ ንግዲ ነፈርቲ 74 ቆልዑ ክውለዱን ከለው ካብዚኣቶም 3 ቆልዑ ጥራይ ከም ዝሰረሩ ይሕበር ክኢላታት ጥዕና ነብሰ ጾራት ብነፋሪት ክጓዓዛ ዝኽእላ እኳ እንተኾና ንዝገብርኦ ጉዕዞ ግን ምኽሪ ሓካይም ክወስዳ ከም ዘለወን ይሕብሩ بتفترو نفسه صور سبيت دحر 37 سمون ናይ ጥንሲ ቅልውላው ሕርሲ ክሕዛ ተኽእሎ ክህሉን ከሎ ማናቱ ዝሓዘት ከድሕር 32 ሰሙን ቅልውላው ሕርሲ ክሕዛ ይኽእል ገለገለ ተካላት በረራን በኣር ኣብዚ ዝተጠቕሰ ሰሙን ዝበፅሓ ነፍሰ ጾራት ምስኦም ከይጓዓዛ ይኽልክሎም زخبركم من زخبركن انت خاتلتي السينما سمرة مدب كم زونالو لايك سبسكرايب شير جبرو النابلنا نايلومي تحستونا بزيكن زازمينا حساباتكم فليتنا مدبنا كنا محايش رئيتكم هابساتكم كومنتاز فرولنا بروح كنام